سنتات قال سرع بالخون عينت يخون بقى እንደው ታይ ብሎ ሕዚ ትትውልዲ ሶሻል ሚዲያስ ዕውድ ንዝኾነ እዩ ድሙቺ ይልባል ሕዚ ዕውድ ዝኾነ ንግግር ዕውድ ዝኾነ ተግባር ዘይምጥን ተገይርካ ከም ህፃን ተገይርካ ህፃን ዓይነት ተንቀሳቀስ ትስሐቅ ትቅልል ተኾንካ ሰብራ አይለካ ነፍስኻ ብሸጥለው ስማ በሓደ ገጽ ግግር የብ ቲክቶክ ትርኢ እንደው ሰውነተን ዘመናዊ ሴታዳርነት ይባል ዘመናዊ ምንዘርና ይባል ሓንቲ ጓንት ኾነ ኢላ ደረታ ጠዋለርኢ ኣብ ቲክቶክ ትርኢ ተላ سنفسخ أشياء اللخي بأمره خيمة أمره يخون تشتت الله أو درتا رئة ما عاد فلا ورستركب تبل أنا تعتقبر لهم توم زجور لهم أمره مو أصاي نمتعهم فلو غيرهم نمتعهم تريوار لهم باروس للخون كهم نارو كابي باروس للخون توم رأيتي فلو يجور له سون حسب اللي خونت أنا كو دخيمة لمس أخوه كو يزخلا قال قتل لي تخلل بعكار سوي أخيه ስለዚህ ነፍሰ ሸይጣን ዝሓጥራሎ አካልን ይኦም ገሌን ካው ቲክቶክ አካልን ይሪኦም ሶ ብዙሕ ልገርም ይኹን ሓዚ ግን ዓይነት ይልፈላለም በስ ዝሙት እዩ ሓዚ ግን ብዓውዩ ፕራንክ ልበሃል ያው እንግሊዘኛ ቋንቋ እንዲሁ ንሓደ ሰብ ከይፈለጠሲ ዝኾነ ከም ሰርፕራይዝ ነገር ወይ ሰርፕራይዝ ነገር ዝኾነ ነገር አደንጊጽኻ ቢልኻ ዝኾነ ነገር ደስ ለብል ትዋና ዕላሙ ደስ ለብል ወይ ድማ ስምዒቱ ታይል መስል ስምዒቱ ገለ ንምርኣይ ሓዚ ሓደ ሻዕ ሰብ ዝኾነ ቅርሺ ተቐምጣሞ ቅርሺ ዝኾነ ኣቕምጥ ተብላ ኣብ ስፓልት ነይሩ ሶሻል ኤክስፐሪመንት ይብልዎ ፈረንጅታት ነይሩ ኣብ ማሕበረሰብ